ሰላም፣ ከመይ ትውዕሉ፣ ከመይ ትቕንዩ ፍቱዋት ተኸታተልቲ መደብ ውራይና? መደብ ውራይና ኩሉ ሻዕ በዚ ሰዓት እዚ ናባኹም እነብሎ ትሕዝቶ ኮይኑ፣ ኣብ ሃገራዊ፣ ክልላዊ ከምኡ እውን ዓለም ለኻዊ ጉዳያት እሂን ምሂን እንብለሉ ጋሻ እናዓደምና ድማ ኣብ ዝሓረናዮ ጉዳይ መሰረት ጌርና ሓሳባት እንለዋወጠሉ መድረኽ እዩ። ንሎሚ እውን ሓደ ዓብዪ ጋሻ ዓዲምና ኣለና። ጋሻና ኣብ ዘፈር ቱሪዝም ነዊሕ እዋናት ዓቕሚ፣ ልምዲ ዘኻዕበተ ክኸውን ከሎ፣ ሕዚ እውን ኣብቲ ዓውዲ ዝሰርሕ ዘሎ መንእሰይ እዩ። ነዚ መንእሰይ እዚ ጋሻ ክንገብር ከለና ድማ ብዙሓት ሓሳባት ኣብዚ ዓውዲ እዚ ክነልዕል ኢና። ንስኹም እውን ምሳና ኮይንኩም ብሓሳብ ብመንፈስ ክትከታተሉ ንዕድም። እሞ ጋሻና እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ያው ባዕልኻ ዕድል ክተላሊ ኢለ እምበር ንፋለጥ ኢና፣ ግን ብኣንደበትካ ክዝረብ ስለ ዝደለኽዎ፣ ንተመልከትና ምናልባት መን ኢኻ፣ ኣብ ምንታይ ዓውዲ ትሰርሕ ኣለኻ ዝብል ነገር ተተላልዩለይ። ጽቡቕ። ሽመይ ክብሮም ተስፋ ይበሃል። ሞያይ ቱሪዝም እዩ። ሰርሕ እውን ኣብ ዓውዲ ቱሪዝም እየ ዝሰርሕ። ካብኡ ብተወሳኺ ከዓ ኣብ ናይ ኢትዮጵያ ናይ ኣስጎብነይቲ ማሕበር ምክትል ፕሬዚደንት ኮይነ ይሰርሕ። ግርም። ምናልባት ክብሮም፣ ኣብ ተጻበበ ሰዓት ኢኻ ናብዚ ስቱድዮ እዚ መጺኻ። ምናልባት ተመልከትና እውን ብኡ ልክዕ ምስጋናይ ደጊመ ከቕርብ ስለ ዝግበአኒ፣ ብሽም ትካል ብሮድካስቲንግ ኮርፖሬሽን ኢትዮጵያ ብሽም ተመልከትናን ኣቐዲመ ከመስግን ይደሊ። ኣነም የቐንየለይ። ግርም። ሓደ ሓደ ሓሳባት እናልዕልና ኣብቲ ትነጥፈሉ ዓውዲ ዘለዉ ምዕባለታት እንታይ እዮም፣ እንታይ ኢና ክንገብር ኣለና ዝብሉ ነገራት ንተመልከትና ሓሳብ ክንህብ ኢና። ጥረት ገይሮም እሂን ምሂን ዝብሉን ክማየጡን ዝኽእሉ ዕድል ንፈጥር ኢና ኢለ ተስፋ እገብር እሞ፣ ትፍልም እንተለና ምናልባት ቱሪዝምን ኢትዮጵያን ከመይ ንገልጾም? ጽቡቕ። ቱሪዝምን ኢትዮጵያን ብክልተ ነገር ንገልጾም ንኽእል። ሓደ ብነዊሕን ብሓጺርን ኢልና ማለት እዩ። ግርም። ወይ ከዓ ብብዙሕን ብሓጺርን። ብብዙሕ እንብሎ ኢትዮጵያ ካብ ዘለዋ ሃፍቲ ኣንጻር፣ ካብቶም ኣብ ቱሪዝም ሃፍቲ ኢልና ንጽውዖም ተራራታት ክኾኑ ይኽእሉ፣ ባህልታት ክኾኑ ይኽእሉ፣ እንስሳት ክኾኑ ይኽእሉ፣ ተፈጥራዊ ካልኦት ጸጋታት ክኾኑ ይኽእሉ። ሓድግታት ሓዊሱ። ሓድግታት ሓዊሱ፣ ያው፣ እቲ ዓበይቲ ግሩፖም ታሪክ ጋሌና ስለ እንምድቦ፣ ካብኡ ኣንጻር ክንሪኦ ከለና ብጣዕሚ ጥልቅ ዝኾነ፣ ብጣዕሚ ሰፊሕ ዝኾነ ሃብቲ ለለዋ ዓዲ እያ። እቲ ሓጺር፣ ኢትዮጵያ ሓጻር እያ ኢልና እንገልጸሉ ከዓ ወይ ናይ ኢትዮጵያ ካብቱ ደለና ሃብቲ ክንጥቀመሉ ዝጀመርናሉ ግዜ ብጣዕሚ ሓጺር ውስን ስለ ዝኾነ፣ ተጠቃቅመና ሓጺር ዕድመ እዩ ዘለዎ። እቲ ለደለና ሃብቲ ግን ሰፊሕን ጥልቅን እዩ። ስለዚ ብሓጺር ብኸምኡ ኢልና ንገልጻ ንኸውን። ግርም። ኢትዮጵያ ከምቲ ዝበልካዮ ኣብ ብዙሓት ናይ ታሪክ መዛግብቲ ይኹን ኣብ ዝተፈላለዩ ጽሑፋት እውን ክንሪኦ ከለና፣ እቲ ክብሮም ዘልዕልካዮ ዕሙቕ ዝበለ ሃፍቲ ኣለዋ፣ ሃፍቲ ቱሪዝም፣ ዳዕኳን ዝኾነ ሃፍቲ ኣለዋ፣ ሃፍቲ ቱሪዝም። ልክዕ ከምቲ ዝገለጽካዮ ናብ ረብሓ ምልዋጥ ዘለና ተበግሶ ግን ነዊሕ ዕድመ ዘቑጸረ ኣይኮነን፣ ገና ታተ ዝብል ዘሎ ዝጅምር ዘሎ እዩ ተባሂሉ እዩ ዝውሰድ። እዞም ዘለውና ጸጋታትን ሃፍትታትን ኣለሊና እንገብረሎም ክንክን፣ ሓለዋ እንታይ ይመስል? ከም መንግስቲ፣ ከም ውልቀ ሰባት ክኾን ክኽእል እዩ፣ ከም ማሕበራት ክኾን ክኽእል እዩ። በጠቓላሊ ከም ዜጋ ከመይ ኢና ንሪኦም፣ ከመይ ኢና ንሕብሕቦ? እወ፣ እዚ ጽቡቕ ሕቶ ከዓ ብጣዕሚ ኣገዳሲ። ኣብ ኩሉ ከባብታት ኢትዮጵያ ዓይነቶም ዝተፈላለዩ ክኾኑ ይኽእሉ፣ ግን ማዕረ ዋጋ ዘለዎም ብዙሕ ሃብትታት ኣለውና። ግን እቶም ሃብትታት እዚኦም ከመይ ጌርና ኢና ንሕልዎም ኢልና ንሓስብ ከለና ብጣዕሚ ብልደኸመ መልክዑ እዩ። እዚኦም እንታይ እዮም? ቱሪዝም ስልጠና የድልዮ፣ ናይ ማሕበረሰብ ንቕሓት የድልዮ፣ ናይ ማሕበረሰብን ሃይማኖታዊ ትካላት ክኾኑ ይኽእሉ፣ ካልኦት ሲቪል ማሕበረሰባት ክኾኑ ይኽእሉ፣ መንግስቲ ናይ ኩሉ ተሓባቢሩ ተሰርሑ ውፅኢት ክመፅእ ዝኽእል። እዚኦም ብዘይ ምህላዎም ብዙሓት ናይ ቱሪዝም ጸጋታት እናጠፍኡ ይርከቡ። ንኣብነት ንምጥቃስ፣ ምናልባትም ኣብ ቱሪዝም ቱ ስሬስ ዝኾነ ወግዕታት ስለለዩ፣ ሕዚ ንኣብነት ብኻሊእ መልክዑ ሰብ ቅልል ብለበለ ክርድኦ፣ ንኣብነት ናይ ኢትዮጵያ ካብቶም ትፍለጠሎም ናይ ቀደም ናይ ቤተ ክርስቲያን ስእልታት እዮም። ሕዚ እዞም ናይ ቀደም ናይ ቤተ ክርስቲያን ስእልታት ኣብ ሓደ ሓደ ከባቢ ትርኢ ከለኻ፣ ሓደ እቲ ቤተ ክርስቲያን ንእሽቶ ይኸውን እሞ፣ እሱ ክነስፍሖ ኢሎም 400፣ 500፣ 600 ዓመት ዝገበሩ ስእልታት ኣብ ካሊእ ዓለም ደይርከቡ ይጠፍኡ። ካብኡ ተጠፍኡ ተለው ንምሕዳሶም እንታይ ፀገም ይመፅእ? ኣጋድሓር እቲ ሕብረተሰብ ምስ ተረድኦ ዋላ ክትሕድሶም ክትምክር ከለኻ እቶም ስእልታት ካብ ዕምበባ፣ ካብ ዝራእቲ፣ ካብ ሓመድ፣ ካብ እምኒ፣ ካብ ዝተፈላለየ ነገራት ዝተሰርሑ እዮም። ከስቶም ሓደ ሓደ ዕምበባታት ኣብቲ ከባቢ ኣብቲ ኸዚ እዋን የለውን፣ ጠፊኦም እዮም። ጠፊኦም እዮም። 600 ዓመት ዝነበረ፣ ምናልባት እዚ እውን ምስቱ ግሎባል ዋርሚንግ ምናምን እንብሎ ነገር ሓደ ኣብነት እዩ። ምክንያቱ እቲ ግዜ ሳመ ይቕየር ከም ዘሎ ማለት እዩ። ሕዚ ክትትክኦም ለይንኽእሎም ነገራት ብዙሓት ጠፊኦም እዮም። ጠፊኦም እዮም። እወ። ብኻሊእ መንገዲ ከዓ ኣብ እንስሳ እውን ንርኢ ተለና ኣብ መብዛሕትኡ ናይ ኢትዮጵያ ከባብታት፣ በተለይ ናብዚ ደቡብ ከባቢ ተወሲድና፣ ሓደ ሰብ ኣብ ከባቢኡ ጀግና ክበሃል ተኮይኑ ሓደ ወይ ክልተ ዓብዪ እንስሳ ክቐትል ክእል ኣለዎ። ክእል ኣለዎ። ምልክት ወይ ኣንበሳ ተገይሩ ይውሰድ። ወይ ነብሪ፣ እዚኦም ከምዚ ዓይነት ነገራት። ሕዚ ንኣብነት ኣብ ዝኾነ ከባብታት ትጓዓዝ ከለኻ ኣብ ሓደ ገዛስ ሓሙሽተ ሽዱሽተ ናይ ነብሪ ቆዳ ትርኢ። ካብኡ ብልክዕ እውን ኣብ ታሪክና ትሪኦ ተለኻ፣ በተለይ ኣብ ዘመነ መሳፍንቲ ጀሚሩ እስካብ ኣፄ ሃይለ ስላሴ ዝነበረሉ ግዜ እቶም ናይ መንግስቲ ሰበ ስልጣናት ሚኒስተራት ዝበሃሉ፣ ናይ ወታደር መራሕቲ እቲ ዝገብርዎ ዩኒፎርም ከምቲ ከዚ ኣብዚ ኮኸብ ድግበር ወይ ካሊእ ከይኮነ ናይ ክብሪ መዐቀኒ ተገይሩ ይውሰድ። ናንበሳ ቆዳ እዮም ድገብሩ። ኣብ እቲ ኣክሊሎም ምስ እዩ፣ እቲ ካፖኦም ምስ እዩ። ናብዚ ናደቡብ ትኸድ ከለኻ እውን ሓንቲ ፅቡቕቲ ቆድዓ ድመርዐያስ ክልተ ሰለስተ ወዳት ዝደልይዋ ተኮይኖም፣ እቲ ልምርዐያስ ዕብይ ዝበለ እንስሳ፣ ናይ ዱር እንስሳ ዝቐተለ እዩ። ጀግና ክበሃል። እወ፣ ሕዚ ኣብ ኣማኢት ዓመታት እዮም እዚኦም ተኻይዶም ማለት እዩ። ስለዚ ህንደይ እንስሳ ጥፊእና ከም ዘለና ርዱእ ንገብር። እዚ እንታይ እዩ? ናይቱ ናይ ግንዛበ ኸዚ እውን ዝቕፅለሉ ኣለዉ። ብሳልሳይ ደረጃ ከዓ ተሪኢኻ ናይ ዝተወሰነ እንስሳ ዝነብሩሉ ከባቢ ዘይምሕላው። ንኣብነት ሓንቲ ኣብነት ነግረካ፣ ሓንቲ ሊበን ላርክ ትበሃል ኣላ ኣብ ነገሌ ቦረና ከባቢ ትርከብ። ኣብ የትም ኢትዮጵያ ኣብ ነገሌ ቦረና እናባ ጥራሕ እያ ትርከብ። ኸዚ ንሳ ትነብረሉ እቲ ከባቢ ሳዕሪ እዩ፣ ሜዳ ሳዕሪ እዩ። ሕሰን ከፍቲ ኣብኡ ትበልዓ ተለዋ እቲ እንቋቑሖኣ ይረግፅኦ። ብሃሙ ሃሙ እናጠፍአት እናጠፍአት ኣብ ነገሌ ቦረና ከይድካ እሳ ንምርኣይ ሙሉእ መዓልቲ ብርቂ ይወስድ። ኮይኑ ሕዚ። ሕዚ ኣዕዋፍቲ ንብል ከለናስ ምናልባት እቲ ካብ ቱሪዝም ወፃእ ዘሎ ሰብ ስለ እና ዒፍ እንታይ እሞ እዩ ገለ ዝብል ነገር እና ዒፍ ክመፅእ ይኽእል እዩ። ኣዕዋፍ ማለት ልክዕ ከምቲ ኣክሱም፣ ላሊበላ፣ ሙርሲ፣ ሶፍ ኦመር ካልኦት እንብሎም ኣዕዋፍ እውን ልዕሊኡ እንተነኣሰ ደኣክል ናይ ቱሪስት ኣስተዋፅኦ ኣለዎ። ኢትዮጵያ ከዓ ካብቶም ኣብ ኣፍሪካ ሓሙሽተ ናይ ኣዕዋፍ ሃፍቲ ኣለወን ዝበሃላ ሃገራት ሓንቲ እያ። ሕዚ ዒፍ እዚኣ ላምጥፋእ በፂሓ ማለት እዩ። ለኣሊ ክሪኡ ኣብ ብጣዕሚ ልደኸመ ሆቴል ኣብ ለይምቹ ከባቢ መዓት ቱሪስት እንታይ እዩ ብሓፈሻ ክንሪኦ ተለና ብቱ ግንዛቤ ናታት ኣብቲ ታሪክና ዝነበሩ ናይ ጦርነት ድዮም ናይ ካልኦት ነገራት ንሳቶም ሰብ ሰራሕ ዝኾኑ ተወሲኽዎም፣ ብግንዛቤ ጥራሕ እታ ናይ ግንዛቤ ሕፅረት ጥራሕ ወሲድና እንኳን ብዙሕ ሃፍትታት ይጠፍኡ ኣለዉ እዮም። በርግፅ ኣብ ሓፂር ግዜ ማሕበረሰብና ካብቱ ቱሪዝም ተጠቃሚ ምዃኑ፣ ብዙሓት ዩኒቨርሲቲታት ምኽፋተን፣ ብዙሓት በዓል ሞያታት ምምፅኦም፣ ከምኡ እውን ዝተፈላለዩ ናይ ውጭ ድርጅታት ምምፅኦም ምምሕያሽ ይረአ ኣሎ እዩ። ብጣዕሚ ብዙሕ ምምሕያሻት ኣለዉ። በተለይ እቲ ሕብረተሰብ ተጠቃምነት ኣብ ምግባር እሱ ዓብዪ ለውጢ ኣምፂኡ እዩ። እንተኾነ ግን ኸዚ እውን ብዙሕ ብዙሕ ዝቐርዮ ብዙሕ ሃፍትና ነጥፍኦ ኣለና እዩ። ስለዚ እቲ ናይ ምሕብሓብ ባህልናስ ገና ድኹም ዳርጋ ድኹም እዩ ኢልካ እተቕምጦ ትኽእል ነገር እዩ። ግርም፣ ጽቡቓት ኣብነት ኢኻ ኣልዒልካለይ ክብሮም። ምናልባት ሕዚ ንተመልከትና እውን ቅልል ብዝበለ መንገዱ፣ ግልፂ ብዝኸውን መንገዲ፣ ተች ብዝገብር ኣብነታት እናገለፅካዮ ስለ ዘለኻ ትኽክል እዩ። እዚ ናይ ሃፍቲ ተተርኢስና እናሓድሮ ነገር ዝረብሐና ምዃኑ፣ ፅባሕ ዝቕይረና ምዃኑ፣ ንዓና ጥራሕ ተይኮነ እውን ናይ ዓለም ሃፍቲ ምዃኑ እውን እቲ ናይ ግንዛቤ ሕፅረት ምህላው፣ እዚን ወዲ እዝን ከምዚ ዓይነት ነገራት ብዙሕ ዘመናት ሉዝ ጌርና ኢና ዝብልካዮ ገዛእ ሓሳብ ይመስለኒ። ግርም፣ ዘልዒለ ምናልባት ሕዚ ቱሪዝም ኣለና ንብል ኣለና። ኢትዮጵያ ዳዕኳን ዝኾነ ሃፍቲ ኣለዋ ንብል ኣለና። ብዙሕ ኣማራፂ ኣለና ንብል ኣለና። ብኡ ልክዕ ግን ሓዘ ቱሪዝም ተጠላቢ ክገብሮ፣ ተፈላጢ ክገብሮ ዝኽእል ሓደ ናይ ምልላይ ስራሕቲ እዩ። ኣብዚ መዳይ እዚ ኸ ከመይ ኢና? እግርና ንጎተት ዲና ወይስ ንጡፋት ዲና? ከም ሃገር፣ ከም ህዝቢ ኣረኣእያና ምስኡ ኣተሓሒዝካ ንስኹም እንተትገልፀለይ ደስ ምበለኒ። እወ፣ ፅቡቕ። ኣብ ምፍላጥ ማለት ክልተ ዓይነት መንገዲ ኣለዎ። ሰብ ይፈልጠካ ወይ ኻ ስኻ ተፍልጦ እንዲኻ። ምፍላጥ ማለት እሳ እያ። ወይ ስኻ ትፈልጦ ኢኻ ወይ ኻ እቲ ሰብ ደሊካ ፈልጠካ ማለት እዩ። ከዚ ብክልቲአን መንገዲ ኢና ንርእየን ማለት እዩ። ንሕና ብኸመይ ነፍልጥ፣ ነፋልጦ ልብል፣ እቶም ምናልባት ኣብቱ ታሪክና ንሪኦ ከለና ሓደ እቲ መሰረታዊ ነገር እንታይ እዩ? ቱሪዝም ዝበሃል እቲ ንቕሓቶ ይነበረናን። ዋላ ናብ መፋለጢ መንገድታት ተትህልው ነይሮም ኣብቲ ቀደምሲ፣ ከም ኣጋጣሚ ወሲድናስ ቱሪዝምስ ረብሓ ኣለዎ፣ ብኢኮኖሚያዊ ጥራሕ ተይኮነስ ብባህልና ምዕቃብ ብካልኦት ነገራት ረብሓ ኣለዎ ልብል ግንዛበ ስለ ለይነበረ፣ ንእሽተይ ግንዛበ ዝፈጠሩ ብኣፀ ሃይለ ስላሴ ኣጋድሓር ኣቶ ሃብተ ስላሴ ናይ ቱሪዝም፣ ናይ ኢትዮጵያ ቱሪዝም ኣቦ ንብሎም፣ እሶም ተወሰኑ ከም ግለሰብ እንግዲህ ይሕሰቡ። ኢትዮጵያ እዚ ኩላይ ዝኣክል ሃፍቲ ሒዝካ ከም ግለሰብ እዮም ከፋልጡ ይምክሩ ነይሮም። ብድሕሪኡ እውን እቲ ናይ ውሽጢ ዓዲ ግጭታት ነይሮም። ቀፂሉ ዝመፀ እውን እቲ ና ኮሚኒስት ግዛዕ እውን እዚ ናይ ዌስተርን ቱሪስትስ ከም ዌስተርን ወይ ከዓ ከም ሰለልቲ እናምርኣይ ገለ መለ ብዙሓት ነገራት ነይሮም። ሕስም ጠቕሊልና ክንሪኦ ከለና እቲ ናይ ቱሪዝም ምፍላጥ ብጣዕሚ ደካማ እዩ ነይሩ። ብፍላይ ብኣንጻር ኣፍሪካ ዓድታት ንሪኦ ከለና፣ ምናልባት እኳ ባዕዳውያን መግዛእቲ ጽቡቕ ኢሉ ክብል ደልየ ይኮነ፣ ግን እተን ካልኦት ኣፍሪካ ዓድታት ተመኡ ዝጸንሑ፣ እቶም ባዕዳውያን መግዛእቲ ባራዩ ጥራሕ ኣይኮነን፣ ኣልማዝን ወርቅን ጥራሕ ኣይኮነን፣ ኣብ መሬት ለለዉ እውን ኣብኡ ለሎ ነቒልካ ለይውሰድ ነገር እውን ተጠቒሞምሉ እዮም። ህዝቶም መብዛሕትኦም ናይ ናሽናል ፓርክ ድዮም፣ መንደራት ንብሎም ዲና፣ ሎጃት፣ ኩሎም እቶም ናይ ቱሪዝም ዝበሃሉ እቶም ባዕዳውያን ገዛእቲ ኣብቲ ኣፍሪካ ዓድታት ስለ ዝነበሩ ላውል ክመፁ ይገብርዎም ነይሮም እዮም። ላውል ክመፁ ይገብርዎም ነይሮም። ከዚ እሳቶም ንእሽተይ ተፋሊጡ እዩ። ኣብ መንፅር፣ ያው ኣንፃራዊ ልክኾን ክርደአና ኢለ እየ። ኣብቲ ናይ ኢትዮጵያ ግን ምንም ዓይነት ናይ ምፍላጥ እውን ዳርጋ ኣይነበረን። ኣጋድሓር ድሕሪ ላብዚ 90ታት ጀሚሩ ግን እቲ ናይ ቱሪዝም ቢዝነስ እውን ክፍቲ ምዃኑ ቱር ኦፕሬተራት እውን ተኸፊቶም፣ ቅድሚኡ ሓደ ቱር ኦፕሬተር እዩ ነይሩ፣ ምስ ና ኮማንድ ኢኮኖሚ ዝበሃል ኣካይዳ ዝነበረ። ብድሕሪ ግን ብዙሓት ቱር ኦፕሬተራት ተኸፊቶም ኣብ ዝተፈላለዩ ዓድታት ትሬድ ፌራት ብምስታፍ፣ ዝተወሰነ ቱሪዝም ኮሚሽን ዝነበረሉ ግዜ እውን ዝተወሰነ ምንቅስቃሳት ይግበሩ ነይሮም እዮም። ኮይኑ ግን ምስቱ ዝነበረና ኢትዮጵያ ናይ ድርቂ ወይ እዚ ናይ 77 እሱ ፍሒቕካ እሱ ኣልዒልካ ካሊእ ልክትትክኦ ብጣዕሚ ከቢድ እዩ ነይሩ። ስለዚ ፈታኒ ስለ ዝኾነ ንምእማን ስቲል ከምኡ ዓይነት እንቅስቃሴ ዋላ ይጀመሩ እምበር እንታይ መፂኡ? ክልተ ነገራት መፂኦም። ሓደ እቲ ቴክኖሎጂ ባዕሉ ተይደለኻዮ ዋላ ደብፅሕ ኮነ። ምክንያቱ ቅድሚ ሕዚ ዝነበሩስ ወይ ኣብቶም ናይ ኣሜሪካ ናይ ኣውሮፓ ዓበይቲ ጋዜጣታት መፅሄታት ኢኻ ከተፋልጥ፣ ወይ ከዓ እቶም ሚድያ CNN፣ BBC ልሰከንድስ መዓት ሚልዮናት ቅርሺ ልጥይቑ እዮም። ስለዚ ናታ ሓደ እቲ ግንዛቤ ባዕሉ፣ ካልኣይ እውን ናታ ዓዲ ኢኮኖሚ ኣይፈቅድ ነይሩ። ቴክኖሎጂ ግን ባዕሉ ሓደ ቀይርዎ። ካልኣይ እንደገና እንታይ ሓጊዙ ካብኡ ብላዕሊ እንደገና ናይ ኢትዮጵያ ከዛ ኣብቱ ናይ ኢትዮጵያ ፕሮሞሽን፣ ዋና ንሕና ተደኸምና እንታይ ልሕግዝ ነገር ወይ እንታይ ከዓ ፅቡቕ ነገር መፂኡ፣ እቶም ካብ ውጪ ላብ ኢትዮጵያ ማነው ካብ ኣፍሪካ ሃም ሓደ ዴስቲኔሽን ሃም ሓደ ናይ ቱሪዝም መዕረፎ ተሓሲብናያ፣ እቶም ካብ ውጪ ላብ ኣፍሪካ ቱሪስት ልልእኹ ድርጅታት ተን ሃም ኣንቲ ዕዳጋ እሞ ንሕሰብ ኣፍሪካ ናብ ብሙሉአን ኣፍሪካ ዓድታት ክልተ ሰለስተ ግዜ ወሲዶምዎም እዮም። መግዛእቲ ምኽንያት ናቲ ፓርክ ወነንቲ ንሳቶም እዮም፣ ናቲ ሎጅ ሆቴል ወነንቲ ንሳቶም እዮም፣ ኩሉ መኪና ወነንቲ ንሳቶም እዮም። ስለዚ ካብ ኢትዮጵያ ፕሮሞት ካብ ዝገብሩ ኬንያ ንዑ፣ ታንዛንያ ንዑ፣ ሳውዝ ኣፍሪካ ንዑ፣ ጋና፣ ናሚብያ እዚኦም እዮም ኢልዎም ነይሮም። ዝፈጥሮ ውድድር ኣሎ። እወ። ሕዚ እቶም ከስተመሮም ወይ እቶም ዓማዊሎም ናብተን ካልኦት ኣፍሪካ ዓድታት ክልተ ሰለስተ ግዜ ወሲዶምዎም እዮም። ሓደ ግዜ እንስሳ ትርእዩ፣ ሓደ ግዜ ታሪክ ትርእዩ፣ እዚኦም እዚኦም እናበሉ ስለ ዝወሰድዎም፣ ከዚ እቶም ከስተመሮም እንታይ ምባል ጀሚሮም ወይ እንታይ ዓማዊሎም እንታይ ምባል ጀሚሮም? ካሊእ ሓድሽ ነገር። ላዊእኹም ትወስድና፣ ለኣፍሪካ እዩ ክኸድ ልደሊ፣ ከዚ ኸ ላዊእኹም ትወስድና ልብል ነገር። ከዚ እንታይ ይመጽእ ማለት እዩ? ኣማራጺ። ዕዳጋ ትእልሽ። ኣፍሪካ ስለ ይበጽሓና የበይ እኒኦ። ሕዚ እቶም ቱር ኦፕሬተራት፣ እቶም ናይ ደገ፣ ባዕሎም መጺኦም፣ እቲ ናይ ኢትዮጵያ እኒኦ ካባና ብላዕሊ ፕሮሞት ምግባር ጀሚሮም፣ ልባዕሎም ክብሉ። ልባዕሎም ክብሉ። ልባዕሎም ክብሉ። The same thing እውን ብሚድያ ተኸይድና፣ ስኢልካ እዚ ናይ ኣፍሪካ ዓድታትስ፣ ብ100 ዝቁፀር ዶክመንት ሲኤንኤን፣ ኣልጀዚራ፣ ዋላ እዞም ኸዚ ልመፁ ፕሬስ ሚድያ ንብሎም፣ ዋላ እዞም መፅሄታት ዲኻ ጋዜጣታት፣ ኩሎም እቶም ሚድያ ዝበሃሉ ኣብተን ካልኦት ኣፍሪካ ዓድታት መዓት ግዜ ዶኩመንተሪ ደጋጊሞም ቀጥቂጦም እዮም ብደንቢ። ሕዚ ግን ካባይ ብላዕሊ ያው ጋዜጠኛ ስለሆንካ ካባይ ብላዕሊ ከም ትፈልጦ ክሻዕታቱ እቲ ቀደም ሚድያ ናይ ኢኮኖሚ ጥቕሚ ለምፅእ ፖለቲካ ስሪፅካ ላብ ናይ ባዕልካ ተሰላፊ ብምግባር እዩ ነይሩ። ሕዚ ግን እንታይ ኮይኑ እቲ ሚድያ ባዕሉ ዳይሬክትሊ ቢዝነስ ኮይኑ። ኣብ ቲቪኻስ ቪወር ዝበሃል እኒኦ፣ ኣብ ዩቲዩብ ቪወርካ ገለስ ዳይሬክትሊ ባዕሉ ቢዝነስ ኮይኑ። ሕዚ እንታይ ኮይኑ ሰብ ልርእየልናስ ፍልይ ዝበለ ነገርሲ ኣበይና ዶኩመንተሪ ንሰርሕ ልብል ነገር መፅዩ ማለት እዩ። ሕዚ ተን ዓለም ሚድያ እውን ኢትዮጵያ ለይተነኽአት ዓዲ ስለ ዝነበረት፣ እቲ ጥሜት ጥራሕ ይፍለጥ ስለ ዝነበረ፣ ሓደ ምስ ሰርሐ ዋው ከምዚ ዝበሃል ዓዲ ደኒኡ፣ ከምዚ ዓይነት ነገር ደኒኡ። ተን ሚድያ እውን ግልብጥ ኢለን መፅየን። ጠመተ ምግባር። ኩለን እተን ዓለምና ዓበይቲ ንብለን ሚድያታት፣ ናይ ወረቐት ሚድያ ይኹን ናይ ዲጂታል ሚድያስ ተደጋጋሚ ስለ ኢትዮጵያ ሰሪሐን። እዚ እውን ብጣዕሚ ፕሮሞት ገይርዎ። ሕዚ እንታይ ክልቲኡ ድምር ነምፅኦ ተለና ብጣዕሚ ፅቡቕ ምምሕያሽ ኣለዎ። ኸዚ ብጣዕሚ ፅቡቕ ይፋለጥ ኣሎ። እቲ ቴክኖሎጂ እውን ባዕሉ ሓደ ሓደ ግዜ ዋላ እስኻ ድኹም ተኮይንካስ ባዕሉ ቴክኖሎጂ ከይፎተኻ እንትን ይገብሮ እዩ። ዋላ ኣህምቱ ልክዕ እዚ ሓደ ሰብስ ኣነ ምንም ዘይና ይሰምዕ እዩ ተኢሉስ ተይፎተውስ ይሰምዕ እዩ። ወይ ኣብ ታክሲ ክሰምዕ እዩ፣ ወይ ኣብ ስልክ ሱቕ ኢሉ ክመፅእ እዩ፣ ወይ ሓደ ባዕሉ ዓለም ቁሸት እያ ትኾን ዘላ። እዋ። ስለዚ ቴክኖሎጂ ባዕሉ ሲ ዋላ እቲ ስራሕ ተሓቢእኻ ምስራሕ እሞ ሕደጎ፣ ዓደይ ፍለጡለይ እሞ ኢልካ ሕደጎ፣ ኣብቲ ኸዚ ግዜ ተሓቢኤ እየ ኢልካስ ካብታ ዝተሓባእካያ ኣምፂኡ የውፀእካ። ይትረፍ ድሌት ሃሊካስ ዋላ ድሌት ደይብልካ ማለት እዩ። ስለዚ ቴክኖሎጂ ባዕሉ እውን ሓጊዙ። ስለዚ ኣብቲ ኸዚ ግዜስ ኣብ ሓደ ሓደ ኣብቲ ናይ ውሽጢ ግጭታት ለሎ ተሪፍካ ኣብ ሓደ ሓደ ናይ ዓለም ዓድታት ትሰርዑ ተለዉ እስካብ 10 ኣብ ዓለምና ኣብዚ ዓመት ክረኣያ ዝግበአን ሓንቲ ኢትዮጵያ ይገብርዋ። እስካብ ሓሙሽተ እውን ይኸድ ሓደ ሓደ ግዜ። ምናልባት ኣብ ሚድያታት እውን ንሪኦ ነገር ንሕና ንብሎ ተይኮነስ እቶም ናይ ውጭ ሚድያታት እውን እቶም ናይ ውጭ ናይ ደገ መዘንቲ እውን መዚኖም ክትረአ ለለዋ ዓዲ እያ ኢሎም ካብ ለቕምጥዎ። ስለዚ ብኡ መሰረት ኸዚ ኣብ ፅቡቕ ደረጃ ኣሎ ክበሃል ይኽእል እዩ። ኣይተ ክብሮም፣ ምናልባት ክንደይ ዓመት ሰሪሕካ ኣብዚ ዓውዲ እዚ? ፅቡቕ። ኸዚ ዳርጋ 17 ዓመት። 17 ዓመት። ስለዚ ነዊሕ ልምዲ፣ ዓሚቕ ተመክሮ ኣለካ ኢለ እየ ክወስድ። ግን ምናልባት ኣብዚ 17 ዓመት ዝተዓዘብካዮ ናይ ህይወት፣ ናይ ስራሕ ተመክሮ ኣሎ እዩ፣ ምስ ዘፈር ቱሪዝም እንብሎ። እስኪ እናነፃፀርካ ብጭቡጥ ሕዚ ዘሎ ኩነታት ከመይ ኢኻ ትገልፆ? ሓፈሻዊ፣ እዚ ኣብ ምልላይ ጥራሕ ከይኮንኩ፣ ሓፈሻዊ ከም ኢንዳስትሪ፣ እዚ ትካል ኢንዳስትሪ ነብሮ ቱሪዝም፣ ከም ሃገር፣ ኣብ ልምድኻ፣ ኣብቲ ዝሰራሕካሉ ግዜ ከመይ ኢኻ ተነፃፅሮ? ከመይ ትሪኦ? ብክልተ ነገር እንዲና ንሪኦ። ሓደ ብኢኮኖሚ ኣንጻር፣ ኣብ ኢኮኖሚ ክንመጽእ ተለና፣ ቱሪዝም ምንም ኣፍልጦ ደይነበሮ ኣብ ብዙሕ ግዜ፣ እንዳው ናይ ቱሪዝም ምንቅስቃስ እዚ ክርኢ ድዩ መፅኡ ዝበሃለሉ እስካብ ቀረባ ግዜ። ዋይ ዝማ ወይ ክስልል እዩ ወይ ገለ እዩ። ኦፍ ኮርስ ትርጉም ካልእ እዩ። ዝኾነ ነገር ንባዕሉ ምሽን ክህልዎ ክእል፣ ግን ቱሪስት ዝበሃል ርድኢትና ብጣዕሚ ደካማ እዩ ነይሩ። ሕዚ ግን እቲ ርድኢት ሓሊፉስ ኣብቲ ኢኮኖሚ ዋና ኣክተር ኮይኑስ እዚስ ክንሕብሕቦ ኣለና ልብል ሓሊፉስ ዳርጋ ብለይሱስ ኣይንነብሪ ዝበሃለሉ ደረጃ እዩ በፂሑ ኸዚ። ኣብ ብዙሓት ከባቢ ኢትዮጵያ ከም ሃገር ከምቲ ንፍለጥ፣ ድሓር ንመፀ ንኸውን ካብቶም ሓሙሽተ ናይ ኢኮኖሚ ዓምድታት ሓደ እንድዩ ተባሂሉ፣ እሱ ንግደፎ እሞ ዋላ እቲ ናይ መንግስቲ ዝበሃል ነገር እሱ ድዮ ኣይኮነን ካሊእ ትንተና ክህልዎ ስለ ዝኽእል፣ ብተግባር ግን ኣብ ብዙሕ ከባብታት ብለይ ቱሪዝም ክነብሩ ለይክእሉ ማሕበረሰብ ተፈጢሩ እዩ። ስለዚስ ዋዕሉ ኣዕብዩ፣ እቲ ኣበርክትኡ ብለይ ስብከት ብተግባር ማለት እዩ። ሓደ ሓደ ይጠቕመኩም እዩ ኢልካ እንዲኻ እንትን ትገብሮ። እዚ ግን እቲ ማሕበረሰብ ዋዕሉ እናተጠቐመሉ እናተጠቐመሉ ኣብቲ ናይ ኢትዮጵያ ኢኮኖሚ ትርጉም ለለዎ ደረጃ፣ ከም ካሊኦት ዓበይቲ ነገራት ከምቲ ሕርሻ ንብሎ፣ ወይ ከዓ ከምቲ ኢንዳስትሪ ንብሎስ፣ ክንነብሩ ንኽእል፣ እሱ ተዘይሃልዩ ከዓ ብዙሕ ማሕበረሰብ ክጉዳእ ዝኽእል፣ ብዙሕ ኢኮኖሚና ክዓንው ዝኽእል ደረጃ በፂሑ እዩ። እዚ ዓብዪ ነገር እዩ። ካልኣይ ኣብ ተጠቃምነቱ ክትሪኦ ከለኻ፣ ምናልባት ሓደ ሓደ ኢንዳስትሪታት ወይ ብካሊእ ሴክተራት ንሪኦ በርግጥ ናብ ባዕሎም ጠቐሜታ ህልዎም ይኽእል እዩ፣ ግን ክንዲ ቱሪዝም ቱ ሬንጆም ሰፊሕ ኣይኮነን። ኣማራፂኦም። ንኣብነትስ ኣብ ከተማ ከባቢ ክኾኑ ይኽእሉ ካልኦት ሴክተራት ዝጥቀሙ ወይ ከዓ ኣብታ ኢንዳስትሪ ትኾኑ እሞ ኣብኣ ለለዉ ሰራሕተኛ ኤክስፖርት ዝሰርሑ ያው ካልእ ያ ኣይ ኖው ዛት እና መርከብ እና ካልእ እውን ክህልዎ ይኽእል። እቲ ናይ ቱሪዝም ፍሉይ ዝገብሮ ግን እንታይ እዩ? ዳርጋ ማዕረ ዝበሃል፣ ተጠቃምነቱስ ዳርጋ ማዕረ ዝበሃል። ሓደ ሆቴልስ ኣብ ሓደ ከባቢ ፈረስ ለቕርብ ገባር ዳርጋ ማዕረ ዝጥቀምሉ ኩነታት እኒኦ። ንኣብነት ሓንቲ ናይ ቱሪዝም ፍሎው ተሪእና ኣየር መንገዲ ይጥቀመላ እዩ፣ ሆቴል ይጥቀመላ እዩ፣ ኣብ ኣይትተርፊ ስካውት ይጥቀመላ እዩ። ገባራት በቕሊ ኣድጊ የቕርቡ እዮም ንጉዕዞ፣ ድንኳን ይተኽሉ እዮም፣ እቲ ከባቢ የፅርዩ እዮም። ከምዚኦም ሰፊሕ እዩ። ተመጋጋቢ እዩ። እወ፣ ተመጋጋቢ። ካሊእ ከዓ ኣብቱ ኣክሰስ ለይግበሩ ዝተረስዑ ከባብታት እንብሎም ቱሪዝም ኣብኡ ይኣቱ እዩ። ስለዚ ሓደ ሰፊሕ ኣገልግሎት እናሃበ ዘሎ እዩ። ካብኡ ዝሓለፈ ከዓ እሱ ኢልና ከም ሓደ ኣንኳር ተሪእናዮ ሓደ ዓብዪ ናይ ቱሪዝም ክንነብረሉ ክንነብር እንተኮይንና ክንሪኦ ዘለና ዝግበአና ዓምዲ ልክኾን ኣረጋጊፁ እዩ። ስለዚ ብዙ መልክዑ ምናልባት ክንገልፆ ንኽእል። ግርም፣ ምናልባት ሕዚ ቱሪዝም ብባህሪኡ ክንሪኦ ከለና ሰላም ይደሊ። እዋ። ቱሪዝም ብዙሓት ሴክተራት ሰላም ይደልዮም። ኣነ ብፍሉይ ክወስድ ስለ ዝደለኹ እምበር ሰላም ናይ ኩሉ ነገር መሰረትን ገዛእን እዩ። ምንም ሕቶ የብሉን። ስፔሻሊ ግን ቱሪዝም ከምቲ ዓንተቦ ዝበልናዮ ዓዲ ውሽጢ ዘሎ ጥራሕ ከይኮነ ዝህውፅ ካብ ደገ ዝመፅእ መዓት ቱሪስት ኣሎ። እዚ ቱሪስት ሲ ሓደ መጀመርያ ክራይቴርያ ዝገብራ ሰላም ኣሎ ዶ እዩ። ውሕስና ስለ ዝደሊ እዚ ልዕሊ ኩሉ ኢሉ ዝበልኩ ምክንያት በዚ ምክንያት ስለ ዝኾነ እዚ ወሳኒ ጉዳይ እዩ። እሞ ሕዚ ሃገርና ዘላትሉ ኩነታት ድማ ክንሪኦ ከለና በብከባቢኡ ካብን ናብን ዝለዓሉ ሓደ ሓደ ጎንፅታት ኣለዉ። እዚኦም ነቲ ቱሪዝም ከም ዝፀልዎ ምንም ሕቶ የብሉን። ናይዚኦም ፅልዋ ከመይ የስርሐኩም ኣሎ? ከመይ ተኣልይዎም ኣለኹም? እዚ ኣብቲ ሴክተር ኸ ዘለዎ ማሕለኻ ከመይ ኢኹም ትገልፅዎ? ከመይ ክፍታሕ ዘለዎ እዚ? ፅቡቕ። እዋ፣ እዚ ኣገዳሲ እዩ። ኣብ ነገርና ንሓንቲ ዓዲ ጠቕላልቲ ኢኮኖሚ ይኹን እሱ ኢልና ኣብታ ርእስቲ ናብ ቱሪዝም ክንሪኣ ከለና ንሓንቲ ዓዲ ሰላም ጥራሕ ከይኮነ ናገረዊትካ ሰላም እውን ብጣዕሚ ኣፌክት ዝገብሮ። ኣብ ኤርትራ ሰላም ተዘይሃልዩ ኣብ ኢትዮጵያ ዝመፅእ ቱሪስት ብጣዕሚ እዩ ዝቕንስ። ሓቂ። ኣብ ኬንያ ሰላም ሃልዩ ኣብ ኢትዮጵያ ሰላም ተዘይሃልዩ ብጣዕሚ እዩ ዝቕንስ። ስለዚ ከም ሃገር ብርግፅ ሰላም ንኩሉ የድልየ፣ ግን ኣብ ቱሪዝም ንወስድ ከለና ናይ ሓንቲ ዓዲ ሃገር ሰላም ጥራሕ ከይኮነስ ናይ ከባቢኻ ሰላም እውን ግዴታ እዩ። ስለዚ ኣብ ኢትዮጵያ ንመፅእ ተለና ብዙሕ ናይ ሰላም ህውከት ከም ዘሎ ብዝተፈላለየ ከባቢ ንማንም ፀሓይ ልወቕዖ ነገር ስለ ዝኾነ እዚ ኢልካ ምግላፅ ኣድላይ ኣይኮነን። ሕዚ ብኸመይ ትኸዶ ድብል ነገር ሕዚ ኣብ ናይ ቱሪዝም ምንቅስቃስ እንታይ እዩ ኩሉ ግዜ ፍፁም ድበሃል ሰላም የለ። ንኣብነት ካብቶም ብዙሓት ቱሪስት ለለዋ ዋላ ዓዲ ኣላ ሓቀይ መዓልታዊ ትሬት ኣለዋ፣ መዓልታዊ ስግኣት ኣለዋ። ግን መዓልታዊ ጥንቃቀ ኣለዎ ቱሪስት ዝኸደላ ማለት እዩ። ሕዚ ሕና እንታይ ንገብር? መፅናዕቲ ነካይድ ኢና መጀመርያ። ኣብ ኢትዮጵያ ፀገም ኣሎ ማለት ኣብ ሕድሕድ ስኩዌር ሜትር ፀገም ኣሎ ማለት ኣይኮነን። ናይ ቱሪዝም ዓይነት ከዓ ብዙሕ ልንፈልጦም ሕዚ ለምሳሌ ታሪካዊ፣ ተራራ፣ ባህላዊ፣ እንስሳ ምናምን ንብሎም ነገራት ኣለዉ ሓቀይ ፈጠራ የድልዮም እዩ ካብኡ ወፃእ እውን። ስለዚ እንታይ ኢኻ ትገብር? እቶም ናትካ ዝመፁ ዓማዊል ኣብታ ሰላም ለላታ ቦታ ሓደሽቲ ፈጠራታት ብምፍጣር ልክመፁ ትገብሮም ማለት እዩ። ንኣብነት ኣብ ሓደ ከተማ ኣብ ሓደ ክልተ ከተማ ዝተረጋግዐ ኩነታት ተሃልዩ እታ ከተማ ሳ ልክሪኡ ኣብኡ ለሎ መስሕባት ልክሪኡ ትገብሮም። ካብኡ ላፍታ ካልእቲ ደላ ዝተረጋግዐት ከባቢ ከዓ ብኣየር ወይ ውሑስ ብልኾነ መጓዓዝያ ትወስዶም ማለት እዩ። እዚ ግን እንታይ የድልዮ? ብጣዕሚ ኣድካሚ ልኾነ ስራሕ የድልዮ። ምክንያቱ ኣብ መብዛሕትኡ ብርግፅ ከዚ ዋላ ንእሽተይ እናተቐየረ እንተኾነ መብዛሕትኡ ንወፃእተኛታት ይትረፍ ኣብ ኣክሱም ሰላም ኣሎ፣ ኣብ ላሊበላ ግን የለን፣ ኣብ ጎንደር ኣብ ጫፍ ሓንቲ ኣፍሪካ ኢቦላ ትበሃል ተጀሚራ እኳን ኣብ ኣፍሪካ ኢቦላ እዩ ኣይትኸዲ ኢሉ ዝተባሃለ። ስለዚ ስራሕ ከቢድ እዩ። ግን እንታይ ኢና ንገብሮ? ትን ለለዋ ፍሪ ዞን ዝኾና ወይ ነፃ ዞናት ዝኾና እሳተን ብምእማን ፕሮሞሽን ብምስራሕ ኣብኡ ንኸድ ተለና ቀጥታዊ ዝኾነ ስእልታት ድዮም ዝተፈላለዩ ሚድያታት ብምጥቃም ልክመሓላለፍ ብምግባር፣ ከምኡ እውን ሓደ ሓደ ኤምባሲታት እውን እሱ ይሕግዙ እዮም። እዚ ከባቢ ፅቡቅ እዩ ልብል። ንኣብነት ከዚ ኣብ ቀረባ ግዜና እንግሊዝ ኤምባሲ እቶም ላብ ትግራይ ከባቢ ብቀይሕ መስመር ተሰሚሮም ዝነበሩ ከዚ ውሑስ ቦታ እዩ ልብል ኣልዒሎምዎ ኣለዉ። ኦኬ። ከዚቶም እዚ እውን ሓደ እንትን ኣለዎ። ሰው ብዝኾነ ካብ ልምልከቶም ናይ ፀጥታ ኣካላት ብናባዕልና ብተወሰነ መልክዕ፣ ምክንያቱ ኣብ ኩሉ ከባቢ ናባዕልና ኤጀንት ኣለውና። ኤጀንት እንተለኹ ወኪል፣ ናይ ስራሕ ወኪል ማለት እዩ። ኣቱ ኤጀንት ካሊእ ትርጉም ስለ ዘለዎ። ስለዚ እዚኦም ብምፅናዕ ኩሎም ኣብተን ውሑስ ዝኾና ቦታታት ብምእማን፣ ካብኡ እውን ናይ ኢትዮጵያ እቲ ሓደ ፕሮሞሽን እንታይ እዩ? እቶም ልፀንሑ ልመፁ ሰባት ከይዶም ኣብኡ እውን ይምስክሩ። ይምስክሩ። ኣብዚ ከባቢ ፀኒሕና ኣለና፣ ፅቡቅ ግዜ ነይሩና፣ ምንም ፀገም ኣይነበረን ይብሉ ብውታት። እዚኣቶም ዝተፈላለዩ መካኒዝማት ብምጥቃም ግን ከምቲ ዓንቱ ወለልኩኻ ከቢድ ስራሕ ለምእማን ይትረፍ ውዝን ኣብ ውሽጢ ኢትዮጵያ እዚኣ ውሕስቲ እያ፣ እዚኣ ውሕስቲ ኣይኮነት ኢልካ ልክተእምን። ኣፍሪካ እንኳን ከም ሓንቲ ዓዲ እዮም ርእይዋ። ኣብ ሱዳን ፀገም እንተሃልዩ ኣፍሪካ ፀገም ኣሎ ኢሎም ዘሆል ገይሮም፣ እወ። ጀነራላይዜሽን እወ፣ ኣሎ። እሱ ኣፍሪስካ ኢትዮጵያ ልብል እንደገና ውዝን ኢትዮጵያ ለ ስፐሲፋይ ዝኾና ቦታታት ፈሊኻ ኣሚንካ ክተምፅእ ንእሽተይ ፈታኒ እዩ። ግን ብኡ ኮይኑ ከዚ ፅቡቅ ኣሎ። በተለይ ኣብዚ ወርሒ እዚ ፅቡቅ ምንቅስቃስ ኣሎ። ግርም ክብሮም፣ ምናልባት ሕዚ ፅቡቃት ነገራት ኢኻ ተልዕል ዘለኻ እሞ ብኡ ልክዕ ትምልከተና እውን ዓበይቲ ቁም ነገራት ይወስድ ኣለዉ ኢለ ተስፋ ገብር። ክንቐፅል ከለና ምናልባት ሕዚ መንግስቲ ነዚ ዓውዲ እዚ ፍሉይ ትኩረት ሂበሉ ኣለኹ። ሓደሽቲ ናይ ቱሪስት መባፅሒ ዝኾኑ ከባብታት ይሃንፅ ኣሎ። ከምኒ ጎርጎራ፣ ከምኒ ጨበራ ጩርጩራ ተሓዲሾም፣ ሃላላ ኬላ፣ ስግር ኢልና ድማ ናብዚ ኣብ ቀረባ ወንጪ ዘሎ። እዚኦም ዝመሰሉ ብጣዕሚ ዘበናዎት ዝኾኑ፣ ኣብ ልዕሊኡ ድማ ዘበናዎት ዝኾኑ ንናይ ደገ ቱሪስታት ድማ ብፍላይ እዚ ናይ ኢንፍራስትራክቸር ብዝፈትሕ ካብ መንገዲ ጀሚሩ፣ ካብ መብራህቲ ጀሚሩ፣ ካብ መደቀሲ ጀሚሩ ዝሐሸ ብዝበሃል መንገዲ ኢንቨስት ይገብር ኣሎ መንግስቲ፣ ይሰርሕ ኣሎ። እዚኦም ተወሰኽቲ ናይ ቱሪዝም ሃፍተ ገነት እናኾኑ ይመፅእ ኣሎ እሞ ብሓቂ ግን እዞም ነገራት እዚኦም ኣብቲ ዓውዲ ስለ ዘለኻ ንስኻ ብቐረባ እውን ትጥቀመሎምን ተጠቀምቲ እውን ክመፁ ኣብ ምትእትታው ትሰርሖም ዓበይቲ ስራሕቲ ስለ ዘለዉ ምስሊ ሃገርና ምቕያር ይኹን ካልኦት ረብሓታት ምምፃእ ብጭቡጥ ዘምፅእዎ ረብሓታት ብኣኻ ኣቢሉ ተትግለፀለይ ደስ ምበለኒ። ተዓዘብካዮ? እወ፣ ፅቡቕ። ከም ሓላፍነት ዝስምዖ ዕድመ ደለኹ፣ እዚኦም ፕሮጀክታት፣ ዝተፈላለዩ ናይ ዓዲ ፕሮጀክት ኣብ ካሊእ ዓውዲ ክንገሩ ዝኽእሉ ካልኦት ኣመለኻታታት ይህልው እዮም። ቅድሚያ ዝወሃቦ ነገር ድዩ፣ ብትኽክል ተማኺርናሉ ዲና ገለ ዝበሃሉ ክህልው ይኽእሉ እዮም። ግን ከዚ እታ ርእስቲ ናብታ ቱሪዝም እንታይ ፅልዋ ኣለዎ ትብል ነገር ስለ ዝኾነ ኣብኣ እየ ፎከስ ክገብር። ትኽክል እዩ። ሕዚ እዚኦም ኣብ ቱሪዝም ዓብዪ ዓብዪ ዝኾነ ናይ ባዕሎም በሪ ዝኸፈቱ ፕሮጀክትታት እዮም። ብዓይኒ ጥቕሚ ክንሪኦ ከለና ማለት እዩ። ሕዚ ኣብ ቱሪዝም ምንቅስቃስ ዝተፈላለየ ዓይነት ደረጃ ዘለዎም ሰባት ኣለዉ። እዚኣ ብኣብነት ኣረዳእካ እየ። ሓደ ሓዲኦም ሚኒባስ ክካረዩ ደይክእሉ ብእግሮምና ብናይ ህዝቢ ትራንስፖርት እናኸዱ ክግብንዩ ዝኽእሉ ሰባት ኣለዉ። ብዓቕሚ ድዩ? ብዓቕሞም ክገብሩ ዝኽእሉ ሓዲግና ማለት እዩ። ማጆሪቲ ስለ እንወስድ ኩሉ ግዜ። ካልኦት ከዓ ዳሕና ላግዠሪ ዝኾነ ብስታር ልምደብ ሆቴል፣ ሌተስት ዝኾነ መኪና፣ ፅቡቕ ዝኾነ በዓል ሞያ ክጥቀሙ ዝደልዩ ከዓ እዚኦም ሓደ ደረጃ ኣለዉ። ካብዚ ንላዕሊ ግን ሓንቲ ኣብ ኢትዮጵያ ዘይተኸፈተት በሪ ነይራ። ብጣዕሚ ሃፋትም ኮይኖም ዓዲ ክርእዩ ጥራሕ ተይኮነስ ግዜ እውን ከሕልፉ ዝደልዩ ዓይነት ተጓዓዚ ለተኣናግድ በሪ ኣይነበረናይ። ንኣብነት እዚኦም እንታይ ይበሃሉ መስለካ? እንታይ ይገብሩ? ለምሳሌ ይመፁ፣ ሓቀይ፣ ናብ ሓደ ዓዲ ይመፁ፣ ኣብ ሓደ ሎጅ ሓደ መዓልቲ ኣብቲ ሎጅ ኣክቲቪቲ ክህልዎም ይደልዩ። ኦኬ። ኣብኡስ እዚ ናይ ሄልዝ፣ ናይ ጥዕና እንታይ ይበሃል ብትግርኛ፣ እዞም ናይ ጥዕና ፋሲሊቲ ድዮም፣ ከምዚ ማሳጅ፣ ስቲም፣ ገለ መለ ንብሎ፣ ቴራፒ ምናምን ነገር ንብሎም። ካብ ዓብዪ ቢዝነሶም መፂኦም ምንም ነገር ለይስምዐሉ ካፍ ክብሉ ዝደልዩ እኒአው። ኣብታ ውሽጢ ሎጅ ወክ እናገበሩ ግዜ ክሕልፉ ዝደልዩ እኒአው። ካብኡ ኣብ ካልኣይ ወይ ሳልሳይ መዓልቲ ከዓ ውፅእ ኢሎም ሓንቲ ናይ ቱሪዝም መስሕብ ሪኦም ይምለሱ። ልዚኦም ከተኣናገድ ልኽእል በሪ ኣይነበረና። ሕዚ እንታይ እዮም እዞም ፕሮጀክታት እዚኦም ካሊእ ናይ ባዕሎም ታይፕ ኦፍ ቱሪስት ሒዞም እዮም ልመፁ፣ ጎብነይቲ እዮም ልመፁ። ሰው ክልተ ዓይነት እዮም ልደልዩ። ሓደ ንኣብነት ኣብ ገርዓልታ ይስራሕ ኣሎ ሓቀይ። ምናልባት ተኸታተልትና እውን መብዛሕትኦም ተጋሩ ስለ ዝኾኑ እንትን ንምግባር ገርዓልታ ሓደ ገርዓልታ ከም ማንም ቱሪስት ይርእዩ ኣለዉ። ኣብቲ ከባቢ እቲ ናይ ገርዓልታ መስሕባት ይርእዩ ኣለዉ። ካሊእ እንደገና እንታይ ክኾን ኣብ ገርዓልታ ሪኦም ሓዲሮም ይኾኑ ይክኸዱ እዚኦም። ክልተ ሰሙን ኣብኡ ክፀንሑ ክእሉ እዮም። እዋ ሕዚ ናይ ቱር ኦፕሬተራት ነይሮም ልመፁ፣ ካብ ቻይና ልመፁ ነይሮም እና ስብሰባ ነይርና ምስኣቶም። ካብኡ እንታይ ኢሎም ላግዠሪ ቱር ለካ ወይ እዚ ናይ ንሃፋትም ንብሎ ዶ ምናልባት እዚኦም ሓደ ሓደ ግዜ ትግርኛ ቱ ስታንዳርድ ስም ስለ ለይወፀሎም የፀግም እዮም። ብናባዕልና ክእለት ኢና ንትርጉሞም። ሕዚ ሪኦም እቶም ዓበይቲ ሆቴላት ዝበሃሉ ሎጃት ዝበሃሉ ምናምን እንታይ ኢሎም ክንፅበ ኣለና ኢትዮጵያ ኢሎም። ልናይና ቱሪስት ልናይና ዓማዊልና ዝኾኑ ከተኣናግድ ዝኽእል ነገር የለን። ምክንያቱ እሳቶም ናይ ግሎም ስዊሚንግ ፑል መሐመሲ ይደልዩ። እቲ ከባቢ ቢያንስ ናይ እግሪ ጉዕዞ ዝገብርሎም ናይ ሰዓታት ከባቢ ለለዎ ክኾን ኣለዎ። ብዓይነቱ ፍሉይ ዝኾነ ናይ ኮኔክሽን ለለዎ ክኾን እዮም ደልዩ። ክኾን ኣለዎ። ኣብ ዱባይ ዘሎ ዓይነት ማለት እዩ። ካብኡ ክንፅበ ኣለና ኢሎም እስካ ኮ ዘየለኣኹ እኒአዎ ማለት እዩ። ሓደ ግሩፕ ከዓ ነይሩ እንታይ ገብሩ ነይሮም፣ ታም ዓይነት ሎጃት እዮም ዝደልዩ እቶም ላግዠሪ ዝበሃሉ። ከዚ እንታይ ገብሩ ካብ ዱባይ ይመፁ እሞ ላሊበላ ይርእዩ፣ ልሓዳር ዱባይ ይምለሱ። ሓደ ቀደም ብፍሪላንስ ዝሰርሐሉ ዝነበርኩ ድርጅት ክሓድሩ ይኽኣሉ እዩ ማለት እዩ። ኣብ ኢትዮጵያስ ክሓድሩ ለኣቶም መሕደሪ ዝኾንስ የለ። ስለዚ የለዎ። ስለዚ እዚኦም እንታይ እዮም ናባዕሎም ሰብ ዝድቅሰሎም ወይ ከዓ ጋሻ ዝድቅሰሎም ከይኮኑስ መስሕብ እውን እዮም። ንኣብነት ሕዚ ኣብቱ ናይ ፅቡቅ ናይ ቱሪዝም ምንቅስቃስ ኣብ ዝነበረሉ ኣብ ትግራይ ከባቢ ገርዓልታ ሎጅ ትፈልጦ ትኸውን። ኣብ ገርዓልታ ዘለዉ ሎጆች ቱሪስት ይመፁ እሞ ይሓድሩ እሞ ኣይ ኣብዚማ ክልተ መዓልቲ ሰለስተ መዓልቲ ኣብቲ ሎጅ ክንፀንሕ ክንምለስ እኒና ተመሊሶም ይመፁ። ትልራ ወዲኦም ሰው ኢሎም ኣብኡ ከፍ ይብሉ። በሃል ኣሎ። በቃ ዊዝኣውት ብለይ ምንም ካሊእ ዓይነት ናይ ጉብኝት ኣብኡ ይፀንሑ በቃ ሰው ኢሎም። ስለዚ እዚኦም እቶም ፍልይ ዝበለ ድሌት ዘለዎም ቱሪስት እዞም ነገራት እዚኦም ብለይ ምህላዎም ክነተኣናገደ ይከኣልና ነርና። ሕዚ ግን እዚ ሓዱሽ ካሊእ ናይ ባዕሉ ናይ ቱሪዝም በሪ ናይ ቱሪዝም እንትን ሒዙ ዝመፅእ እዩ ምባል ይከኣል እዩ። ስለዚ ፅቡቅ ኣማራፂ እዩ። ፅቡቅ ኣማራፂ እዩ። ክገፍሕ እውን ዘለዎ እዩ። እዋ። ግርም፣ ምናልባት ሕዚ እዞም ናይ ቱሪዝም ሃፍትታት ክንርኢ ከለና ክሮም ኣንተ ወልዒልካም ኢኻ መብዛሕትኦም ኣማራፂኡ ዓውዱ ሰፊሕ እዩ ብጣዕሚ። ባህሊ፣ ታሪክ፣ ያታ፣ ልምዲ እዚኦም ኩሎም እውን ከም ሓደ ኣማራፂ ኮይኖም ዝቐርበሉ ገና ዘይተነኽአ ዳዕኳን ዝኾነ ከባቢ እዩ እሞ እዞም ህዝባውን ሃይማኖታውን በዓላት እንብሎም እነኽብሮም በዓላት ኣለዉ። ከም ሕዚ ቀረባ ጥምቀት ኣብ ቅድሚትና ዘሎ በዓላት ኣለዎ። ኣሸንዳ ንብሎም በብካቢና እውን እሬቻ ግዛዕ ንብሎም በዓላት ኣለዉ። ህዝባ ኣለዉ። እዚኦም እውን ናይ ባዕልቶም ሓደ ናይ ቱሪስት ዴስቲኔሽን ወይ መዕረፊ ክኾኑ ይኽእሉ እዮም እሞ እዚኦም ኣብ ምልላይ እዚኦም ናብ ረብሓ ምቕያር ኣብ ምንታይ ብርኪ ኣለና ንብል? ብስሩኸ እቶም ሕዚ ብብርኪ ዓለም ተፋሊጦም እንብሎም ሃፍተ ገነትና ኣፍልጦ ዝተዋህቦም ነገራት ብምፍላጦም እንታይ ኢና ንረክብ ዝብሉ ነገራት ክልቲኦም ደምምር ኣቢልካ ተትገልፀለይ ደስ ምበለኒ። እወ፣ ሕዚ ማለት ብኸመይ ንጥቀመሎም ሓደ ጉዳይ እንድዩ። ካሊእ ከዓ እዚኦም ሕዚ እንታይ እዮም? ኣጋጣሚ ይኹን ከምቲ ቅድም ነውግዕ ነበረና ብልተፈላለዩ ምኽንያት ዳርጋ ተፋሊጦም እዮም እዚኦም ብዙሓት ነገራት። ሕዚ ሓደ ሓደ ግዜ ና ቱሪዝም ናብ ምፍላጥ ጥቕሚ ኣለዎ፣ ሓደጋ ኣለዎ። ሕዚ ዋላ ሓደጋ እኳ እንታይበልናዮ ምናልባት ኣሉታዊ ዝኾነ ነገር ፅልዋታ እዩ። እወ። ትፋለጣ ብደንቢ፣ ኣብ ሙሉእ ዓለም ትፋለጥ። ለምሳሌ ንኣብነት ጥምቀት ዝተፋሊጣ እያ። ጥምቀት ትፋለጥ፣ ዓድና እውን ሰላም ተኮይኑ ብዙሕ ቱሪስት ይመፅእ እሞ ልቲ ቱሪስት ለተኣናግድ ፋሲሊቲ የብልናይ ወይ ከዓ ግብኣት የብልናይ። ሶ ክልተ ነገር ይፅበየካ ማለት እዩ። ተፋሊጥካዮ ልክዕ ምስቱ ዲጂታል ተፋልጦ ብምናባዊ ነገር እንዲኻ ተፋልጦ። ኣክሱም ክተፋልጥ፣ ላሊበላ ክተፋልጥ፣ ላሊበላ ሒዝካዮ ምድላው እውን የድልየካ እዩ። ሓሳብ እንዲኻ እቲ ሓሳብ ተፋሊጥካዮ ብኡ ልምጥን ከዓ ናይ ተግባር ምንቅስቃስ ኣብዚ ይፅበየካ ማለት እዩ። ሕዚ ቅድሚ እቲ ናይ ኣብ ኦሮሚያ ዝነበረ ምንቅስቃሳት ቅድሚ ምጅማሩ እንታይ ፀገም ኣጋጢሙ ነይሩስ፣ ብዙሕ ትሬድ ፌራት ነይሩ። ከምቲ ዝበልኩኻ እውን ብዙሕ ሚድያታት ስለ ኢትዮጵያ ይሰርሓ ነይረን፣ ናብ ውጭ ካምፓኒታት እውን ይመፁ ነይሮም። ቱሪስት ብጣዕሚ ብዙሕ ቱሪስት መፅኡ። ሕዚ ሆቴል የለይ። መኪናስ ካብ መናሃርያ ናይ ህዝቢ ኣውቶቡስ ማለት እዩ እናተሓፀባ ላብ ቱሪስት ዝኣተዋሉ ግዜ። እዙና ምግብ ናይ ስራሕና ወይ ከዓ ጋይድ ንብሎ ብተለምዶ ቋንቋ ብልብኸኣለ ስቕ ኢሉ እንግሊዝኛ ትኽእሉ ወይ ፈረንሳይኛ ቋንቋ ስለ ዝኸኣለ በቃ ከምዚ ከምዚ ኢኻ ትገብር ገለ እናተባሃለ ይኣቱ ነይሩ። ብጨበጣ። እወ። ስለዚ ክንጥቀመሉ እንተኮይና ክልቲኡ ክነካይዶ እኒአና እዩ። ወሲኽና ምናልባት ከይብረዝ ጥንቃቄ ብምግባር ተወሳኺ ምፍላጥ ክግበረሉ ይግባእ። እዚ እንታይ እዩ? ኤምባሲታት ክኾኑ ይኽእሉ፣ መንግስቲ ክኾኑ ይኽእሉ፣ ግለሰባት ክኾኑ ይኽእሉ፣ ማሕበራት ክኾኑ ይኽእሉ፣ ናቱ ኣብቲ ቦታ ደለው መራሕቲ ክኾኑ ይኽእሉ፣ ኩሉ ክፋለጥ ክኽእል ኣለዎ ብልበለፀ ማለት እዩ። ድግግሞሽ ብልደጋገምካዮ መጠን ስለ ዝኾነ እቲ ሰሓባይ ዝኾን ግን እቲኣ ግን ሓደጋ ከይትኾን ብጣዕሚ ጥንቃቄ የድልዮ። እቲ ፖሊሲ ወይ ከዓ እንታይ ኢና ና ማርኬት ስትራቴጂና እቲ ምፍላጥ ልብል ጥራሕ ክኸድ የብሉ። ስለዚ እንታይ ይኾን ስፖይል ይገብሮ ልቱ ቢዝነስና ማለት እዩ። ስለዚ እናተፋለጠ ከዚ እንዳው እንድሕር ናይ ምርግጋዕ ሃልዩስ እቶም ዓበይቲ ፈተንቲ ክኾኑ ዝኽእሉ እቶም ፋሲሊቲ ላይ ምህልዎም እዩ። ሕዚ ሓድሽቲ ዝመፁ ነገራት እኒአው ኣብ ናይ ቱሪዝም ምንቅስቃስ እንታይ እዮም እዚኦም? ገዛ ሃልዩ ወይ ባህሊ ክህሉ እዩ። ጠጠው ኢልካ ኣብዚ ትገልፀሉ፣ እዚ ማሕበረሰብ ይበሃል፣ ከምዚ ዓይነት ንጉስ ኣለዎም፣ እዚ ይበልዑ፣ ከምዚ ይነብሩ፣ መርዕኦም ከምዚ እዩ፣ ትሞት ተለዉ ከምዚ እዮም፣ ገለ ኢልካ ኢኻ ትገልፀሉ። ሕዚ ግን እሱ ክጥዕሙ እዮም ዝደልዩ። እዚኣስ እንጀራይ ሽሮይ ትበሃል ይኾን እዩ ክደልዩ። እታ ሽሮ ክሰርሕዋ፣ እታ እንጀራ ክሰርሕዋ ይደልዩ ማለት እዩ። ተሳትፎ። ካብኡ እዚ ግን እንታይ ፀገም የምፅእ? እቲ ግንዛቤ እንድሕር እንደየለ ካብ ሃይ እዚ ፅሬት እንብሎ ጥንቃቐታት እዚኦም ብዙሕ ነገራት ኣለዉ። ስለዚ እዚኦም ስራሕ የድልዮ እዚ ማለት እዩ። ሕዝስ ሓደ ሓደ ግዜ ሕቶ ይፈጥር እዩ ኣብ ቱሪዝም ምፍላጥ ክርክር ትግበር ተሎ ካብዚ ብላዕሊ ክነፋልጥ እኒአና ዶ ኣብዚ ለይስራሕኻ? ምስ ዓቕምና ማዕረ እወ ከበላሽዎ ይኽእል እዩ። ትኽክል እዩ። ሕዝ ክፀልዎ ይኽእል እዩ። እወ ኣብ ሓንቲ ገዛ ቡና ትሸጥ ተኮይንካ ሲ ኣብቲኣ ገዛ ይትኽዶ ኣብዛ ገዛ ብቃል 10 ወንበር እኒኤካ ግን 100 ሰብ ተመፂኡ ሲ ኣበይ ኢኻ ኮፍ ተብሎ? እንታይ እሞ ኢሉ፣ እንታይ እያ ትመፅእ እታ መልሳ ትኾን? ኣብታ ገዛ እሳ ከይትኸዱ ምፅባብ እዩ። ብጣዕሚ እቲ ከይትኸዱ ልብል ነገር የምፅእ ማለት እዩ። ስለዚ ዛስዋ እዩ እቲ ክርክር ለሎ። ካብዚ ብላዕሊስ ፕሮሞት ክግበር እኒኦ ዶ? ነታእና ግዲና ኮምፕሌን ተወዚሑ እንደገና ኣብ ቱሪዝም ከም ትፈልጦ ሓደ ሰብ ፀገም ተፈጢርካ እቲ ካሊእ ሰብ እንታይ እዩ ለኣይ እውን ከማይ እያ ትበፅሐኒ ኢሉ ኣይመፀካይ ማለት እዩ። ስለዚ ክልቲኡ ባላንስ ውድቀት እውን ከምፅእ ስለ ዝኽእል ከምፅእ ይኽእል እዩ። ምምዛኑ ኣገዳሲ እዩ። እወ ንጥቀመሉ እቲ ለሎ ነገር ንርበሐሉ ብደንቢ ክንርበሐሉ እንተኮይንና ግን ኣብታ ምፍላጥ ጥራሕ ከይኮነትስ ኣብታ መሬት ለላ ስራሕ እውን ክንጥንከር እኒአና። ግርም። ማሕበርኩም ክንደይ ገይራ ካብ ትጣየሽ? ፅቡቕ። ና ኢትዮጵያ ኣጎብነይቲ በዓል ሞያታት ማሕበር 2012 እዩ ተመስሪቱ። ካብቶም መስረቲ ኣነ ሓደ እየ። እቲ ዋና መደራጃ እንታይ እዩ ልብል ናይ ማሕበር ኣባላት ተጠቀምቲ ንምግባር ኢሉ ከም ፕሮሲጀር። እቲ ናይና መበገሲ ግን እንታይ እዩ ነይሩ? ንሕናስ ንካልኦት ሰባት ሲ ከመይ ጌርና ንጠቅም እዩ እቲ ብማሕበር ተበግሶኡ እሱ እዩ። ምክንያቱ ኣብ ኢትዮጵያ ብዙሕ ና ቱሪዝም በዓል ሞያ ምናልባት ወረቀት ደረጃ ክህሉ ክኾን ይኽእል እዩ። ግን ዲፕ ኣብ ውሽጢ ኣትዩ እንታይ እዩ ልግበር፣ እንታይ ስልጠና ክወሃብ እኒኦ፣ እቲ ቱሪዝም እንታይ እዩ፣ እንታይ እቶም ፅቡቕ ነገራት፣ እቶም ጉድኣት ኸ እንታይ እዮም፣ ኣብ ቅድሜና ዝፅበየና ኸ እንታይ እዩ ልብል ብደንቢ ደጅስ ገይሩ ክርኢ ልኽእል ግን ውስን እዩ። ስለዚ ንሕና ከዓ ካብቶም መጀመርያ ዝበሃሉ ናይ ቱሪዝም ዝሰልጠና ሰባት ስለ ድኾንና ብምንታይ መልክዑ ከምኡ እውን ኣብ ቱሪዝም እውን እንታይ ኣሎ፣ ባዕልና ንሰርሖ ነገራት ኣሎ ኣብ ኢትዮጵያ ንሰርሖ፣ ካብ ወፃኢ ከዓ ብካልኦት መፅናዕቲ ንሕና ራረየ ኢንፎርሜሽን ከዓ ክህል እኒኦ። ንኣብነት ስለ ሉሲስ ባዕለይ እንትን ክገብሮ ይኽእል እዩ። ዝኾነ ሳይንቲስት ለፅንዖ ልበፅሖ ደረጃ ቢያንስ እሱ ትርኣስ ገይረ እየ ክዛረብ ክኽእል። ስለዚ ሓደ ስልጠናታት ብምሃብ ንባዕልና እውን ንካልኦትን ስልጠና ብምሃብ፣ እቶም ናይ ኢትዮጵያ በፃሕቲ ዝበሃሉ ናይ ውጭ ይኹን ናይ ደገ ዓዲ ባህሎም እንታይ እዩ፣ እንታይ እዮም ልደልዩ? ምክንያቱ ኩሉ ግዜስ ምድኻም ይኾነ ኣገልግሎት ምሃብ። እታ ዋና ነገርስ እንታይ እዩ ልደሊ ኢልካ ምፍላጥ እያ። ሶ ኣብዚኣቶም ኣብ ምስራሕ፣ ኣብ ዝተፈላለዩ ማሕበራዊ ግዴታና ኣብ ምውፃእ ብጣዕሚ ጠንካራ ዝኾነ ማሕበር እዩ ለለና። ምናልባት ኣብቶም እንሰርሖም ስራሓት ብብዙሕ መንግስታውን መንግስታዊ ዘይኮኑ ብማሕበረሰብ እውን ዝተመስከረሉ እዩ። ስለዚ ኣብዚኦም ጠንኪርና ንሰርሕ፣ ኩሉ ግዜ ልቱ እዋን ልምጥን ብፍልጠት ይኹን ብስነ ምግባር ልክህልወና ኣብኡ ነጢፍና ንሰርሕ። ማሕበርና ከባቢ ፕሮፌሽናልስ ማለት እዩ። ቱሪዝም ስለ ዝሰርሕ ክኣቶ ይኽእል እዩ። በዓል ሞያ ብትምህርቲ ዝተደገፈ ክኾን ኣለዎ። ምክንያቱ ትምህርትስ ዲስፕሊን የምህር፣ ትክክል እዩ። ኣገባብ ኣሰራርሓ የምህር ማለት እዩ። ስለዚ እቲ ምፍላጥ ዘይኮነስ እታ ትፈልጣስ ከመይ ጌርካ ትሰርሓ ትብል እታ ዲስፕሊን ኣለ ስለ ተድሊ ገዛኢት ስለ ትኸውን። እወ፣ እቲ ናይ ቱሪዝም ምሁራት እዮም እና ፅቡቕ ጠንካራ ዝኾነ ማሕበር እዩ ዘለና። ግርም፣ ብጣዕሚ ፅቡቓት ሓሳባት እዮም ተልዕለለይ ዘለኻ ክብሮም። እናወዳእኹ ሓደ ክልተ ሕቶ ኣለዋን ክቐርያ ዘይግበአን ኢለ ዝሓስበን ንሰን ከቕርብ። እታ ሓንቲ እንታይ እያ ከቐድማ ተለኹ፣ ኢትዮጵያውያን ከመይ ኢና ማለት ሕዚ ኣብዚ ናይ ቱሪዝም ዓውዲ ክርኢ ከለና ዘሎ መንፈስና እናተቐየረ መፂኡ ዶ ዝብል ነገር ክብለካስ ካብ ክልል ክልል ካብ ከባቢ ከባቢ ኣብ ጥቓና ዘሎ ሃፍተ ገነት እውን ገለገሌና ጸጋ ይመስለና፣ ናናዒቕና እውን ንሪኦ ንኽእል፣ ካብ ግንዛበ ውሕደት ክኸውን ይኽእል እዩ። ካብ ልምዲ እውን እዚ ናይ ኸይድካ ምህዋፅ ምርኣይ ምጉብናይ ዝብል ነገር ልምዲ ዘየምጥረናሉ ዘየምፃእናሉ ነገር ክኾን ይኽእል እዩ እሞ መብዛሕትኡ ግዜ ካባና ንላዕሊ ብዛዕባ ኢትዮጵያ ወፃእ ዘሎ ወፃእተኛ ዝፈልጠሉ ዕድል ኣሎ ኣብ ሓደ ሓደ ኣጋጣምታት። ሕዚ ዘሎ ጀነሬሽን ግን ከመይ ትዕዘቦ ኣለኻ ንስኻ? ምናልባት ኣብዚ ናይ ቱሪዝም ስራሕቲ ኣብ ምንጣፍ ይኹን ንባዕሉ እውን ከይዶም ምርኣይ እቲ ምልዓላት ከመይ ትገልፆ? እወ፣ ፅቡቕ። ምልዓላት ወይ ከዓ ዕብየት ዝበሃል ኣንፃራዊ እንዲና ክንገልፆ። ትኽክል እዩ። እኔ እቲ ሓፈሻዊ ዝኾነ ግምገማይ ፅቡቕ ኣሎ ኢለ እየ ዝሓስብ። እዚኦም መግለፅታት ኣለዎ። ኣለዉ። ሓደ እቲ ማሕበረሰብ ካብቲ ከባቢኡ ተጠቃሚ እናኾነ ስለ ዝመፀ ባዕሉ ዋርድያ ዝኾነሉ ኩነታት ትርኢ። ሓላፊኡ ስለ ዝተቆፃፀሮ ኣይኮነን ወይ ከዓ መንግስቲ መምርሒ ስለ ለውረደ ኣይኮነን። ኖ፣ እዚኣስ ትጠቕመና እያ። ንኣብነትስ ሰሜን ተራራ ተኸይድካ ብጣዕሚ ነዊሕ ቦታ ናይ እግሪ ጉዕዞ ዝግበረሉ ኣሎ። ኣብዚ ኩሉ ቦታ ዝወደቐ ላስቲክ ወይ ከዓ እዚ ናይ ሃይላንድ እንብሎ ወይ ከዓ ፌስታል ኣይትርኢ። እቲ ማሕበረሰብ ባዕሉ ግንዛቤ ፈጢሩ ማለት እዩ። ምክንያቱ ብዝተፈላለየ መልክዕ እቶም ገባራት ተጠቀምቲ ስለ ዝኾኑ እዚ እናዓበየ መፂኡ ኣሎ። ከምኡ እውን ኣብ ዝተፈላለዩ ገዳማት ለምሳሌ ናይ ሃይማኖት ግዛዓት እቲ ልመፅሉሉ ምኽንያት ሓደ እቲ ግዛዕ እንድዩ ልነበርናሉ ልመፃናሉ መንገዲ ሓደ በፃሒ ዓድስ ክጉብኒ መፂኡ እዩ ድብል ግንዛቤ የነበረ። ካሊእ ኸዚ ግን እሱ ስለ ልመፀ እንታይ እዩ ልርእዩ ኣለዉ፣ እንታይ እዩ ድሌቶም፣ እንታይ እዮም እቲ ለድንቕዎ ልብል ነገር መፂኡ። ካብኡ ሓሊፉስ እቶም ከምዚ ዓይነት ናይ ሃይማኖት ተቋማትስ እዚ እኒኤና ኢልካ ባዕሎም ዳርጋ ምፍላጥ። ኢቨን ብናወፃኢ ቋንቋታት ብልተፈላለየ ናወፃኢ ቋንቋታት ፅሒፍካ ሰነድ ኣዳሊውካ ምድላው እስካብ ኤግዚቢሽናት ምክያድ ዝተፈላለዩ ማሕበራዊ ሚድያታት ተጠቒምካ ከባቢኻ እስካብ ምግላፅ በፂሑ ኣሎ። ሕዚ ብሓፈሻ ድኹም፣ ብሓፈሻ ግምገማ ድኹም እዩ። ኣንፃራዊ ትሪኦ ተለኻ ግን ትዕብየቱ ብጣዕሚ ፈጣን እዩ። ብጣዕሚ ፈጣን እና ኣብ ፅቡቕ ኩነታት ኣሎ ዳርጋ ምባል እዩ። ምኽንያቱ እቲ ፍጥነቱ እንዲኻ ትሪኦ፣ ሓደ ነገርስ ብምንታይ ዝኣክል ፍጥነት ይልወጥ ኣሎ ድብል ነገር ዋላ እሞ ካብ 100 5 ፐርሰንት ልወሃቦ ይኹን ግን ሎማዓንቲ ሓሙሽተ፣ ናጋ ሽዱሽተ፣ ናጋ ሸውዓተ፣ ድሕሪ ፅባሕ ሸሞንተ ድገብራ ተሃልዩ፣ እቲ ለውጢ ብጣዕሚ ፈጣን እዩ። ካብዚ ዓብዪ ኣበርክቶ ዘለዎም ዩኒቨርሲቲታት፣ ናይ ኢትዮጵያ ዩኒቨርሲቲታት ዝተፈላለዩ ከባቢ ስልጠና ብምሃብ፣ ግንዛቤ ብምሃብ፣ እቲ ማሕበረሰብ ብዝተፈላለየ ነገር ብምድርጃው ወይ ብምጉጃል ተጠቃሚ ልኾን ብምግባር ዩኒቨርሲቲታት እውን ዓብዪ ኣስተዋፅኦ ገይሮም እዮም። ናይ መወዳእታ ሕቶ ኢለ ዝሓዝኩዋ ድማ ምናልባት፣ መንእሰይ ክብሮም፣ ትግራይ ከም እትፈልጦ ብቱሪዝም ዳሕና ሃፍቲ ኣለወን ካብ ንብለን ክልላት ሃገርና ሓንቲ እያ። እዋ። ብቲ ነበረ ኩነታት ምናልባት ኣብ ትግራይ ዝነበረ ናይ ቱሪዝም ምንቅስቃስ ተዳኺሙ ጸኒሑ። እዋ። ግን ድሕሪ ስምምዕነት ውዕሊ ፕሪቶርያ ዘሎ ምዕባለ እዋ። እንታይ ይመስል? ከመይ ትሪኦ? ትዕዘቦ ኣብቲ ዓውዲ ስለ ዘለኻ? እወ፣ ጽቡቕ። እቲ ናይ ውዕሊ ፕሪቶርያ ከምቲ ዓንቶ እንበልናዮ፣ ድብሎ ነበርኩ፣ ሰላም ምህላው ኣብ ሓደ ከባቢ፣ ይትረፍ ኣብ ኢትዮጵያ ኢልና ኣብዚ ክንብሎ፣ እቲ ከባቢ እውን ጸልይዎ እዩ። ልክዕ ጽቡቕ ነገር ክመጽእ ከሎ ኸዓ ብኡ መጠን እዩ እቲ ኣወንታዊ ነገር ዝጸልዎ ማለት እዩ። ስለዚ ኣብ ትግራይ ከምኡ እውን ኣብ ኢትዮጵያ ዓብዪ ናይ ቱሪዝም ምንቅስቃስ፣ ዓብዪ ተስፋ ለምጸአ፣ ዓብዪ ተስፋ ደምጸአሉ ድሕሪ ውዕል ፕሪቶርያ ናይ ቱሪዝም ምንቅስቃስ፣ ክልተ ነገር ሒዙ መጺኡ። ሓደ ቀጥተኛ ዝኾነ ናይ ቱሪዝም ምንቅስቃስ፣ ካብኡ እውን እቲ ማሕበረሰብ ኢኮኖሚያዊ ጥቕሚ ሓደ ኣንጻራዊ ስለ እንሪኦ ማለት እዩ። ትኽክል እዩ። ካልኣይ እንታይ ተስፋ ሂቡ፣ ሰላም ተኾይኑስ ለካ እቲ ዝነበረ ነገር ንምምላስስ ብዙሕ ግዜ ይወስደልና እዩ ዝብል ነገር እውን ኣምፂኡ። ዜን ሕዚ ኣብ ትግራይ ክንሪኦ ከለና፣ ጽቡቓት እቲ ናይ እቲ ከባቢ ጥንካረ ብጣዕሚ ዝድነቕ እዩ። እቲ ንኣብነት ማሕበረሰብ። ኣብ እቶም ሓደ ቶፕ ዝበሃሉስ እዋ። ኣክሱም ገርዓልታ ከባቢ እዩ። ብቱ ዝነበሩ ከባብታት ከዓ ብዙሕ ጉድኣት ዝበፅሖ እውን እቲ ከባቢ እዩ። ግን እታ ለላቶም ሪሶርስ፣ እቶም ሆቴላት፣ ናይ ኣከባቢ ጎብነይቲ፣ ዝተወሰና መኪና ዝተረፋ ዝነበርኦም፣ እታ ለላቶም ነገር ኣፅርዮም ኣስተኻኺሎም፣ ብጣዕሚ ጠንኪሮም ሪቫይቭ ገይሮምዎ ወዲያው ማለት እዩ። ኣነስ መጀመርያ እቲ ውዕል ፕሪቶርያ ምስ ተፈረመ ካብቶም መጀመርያ ዝኸድኩ ሰባት እዮም። ናይ ፖላንድ መፅናዕቲ ዝገብሩ ሰባት ሒዘ ከይደ ነይረ። ኣብ ቱሪዝም እንታይ እዩ ዝግበር? ቱሪስት ክመፁ እንተኮይኖም መጀመርያ ሰባት መፂኦም መፅናዕቲ ይገብሩ። 11 መዓልቲ ኣብ ትግራይ ፀኒሐ ነይረ። ኦኬ። መስጊድ ድዩ፣ እቶም መስሕባት እንብሎም ድዩ፣ ሪስቶር ገይሩ ፅቡቕ ተስፋ ዝሃበ፣ እቲ ሰብ እውን ንሱ ተስፋ ገይሩ ፅቡቕ ምንቅስቃስ ዝገበረሉ እዩ። ካልእቲ ግን ኣብዚኣ ብዛ ኣጋጣምስ ሓንቲ ገጠመኝ እኒኣትነሲ፣ በተለይ ኣብ ትግራይ ክሕሰበላ ዝግባእ። ዘን ኸዚ ናይ ፕሮጀክታት ኣለዋ ሓቀይ ዝስራሕ ኣብ ካሊእ ከባቢ ሓንቲ ናይ ገርዓልታ ኣላ። ኣላ። ካብ ኣብ ዝኾነ እቱም ዘን ፕሮጀክት እዚአን ኩለን ሃንድል ዝገብር ሓደ ና ወፃኢ ዜጋ ኣሎ፣ ብመንግስቲ ዝተሾመ። ያው ስሙ ምጥቃስ ኣድላይ ስለ ዘይኮነ እዩ። ካብኡ እተን ፕሮጀክት እዚአን ሲ ብሃመይ ፕሮሞት ንግበረን ልብል ሓደ ና፣ ኣብዚ ቢዝነስ ናብ፣ እንታይ ይበሃል፣ ና ስራሕ ድራር ዝበሃል ዓይነት ነገር፣ ድራር እናበላዕኻስ ስለ ትገብሮ፣ እዋ፣ ነይሩናና። ዘለና ኣብ ባህር ዳር ኣብ ኩሉ ፕሮም እንትን ይብል ነይሩ። ካብኡ እንታይ ኢሉ መጨረሻ ሲ ብጣዕሚ ዝገረመንስ ኢሉ፣ ንሕና እዚኦም ተሰርሑ ብጣዕሚ ፕሮሞት ንገብሮም፣ ኣብ ውጭ እናኸደ ፕሮሞት ይገብር እዩ። መብዛሕትኡ ሰብ ግን እቲ ናይ ገርዓልታስ መኣዝ ይውዳእ ኢሉ ይጥይቐኒ። ካብኡ ባህጊ ስለ ዘለዎ። እቲ ናይ ገርዓልታስ እንታይ እዩ ኮይኑ? ደንጊዩ። ሕዚ ናይ ውጭ ዜጋ እንድዩ እሱ፣ ብካሊእ ነገር ከይተተሓዞ ምንም ዝፈልጦ ነገር ስለ ዘይብሉ። ስለ ዘይብሉ። እቲ ናይ ትግራይ ሲ መኣዝ ይውዳእ ኢሎም ይጥይቑኒ። ዝተሰርሐ ንሃልየስ ለይተሰርሐ ይጥይቑኒ መብዛሕትኦም ኢሉ። ካብኡ እንታይ ኢሉ? ልምንታይ እዮም እሱ ልጥይቑ ኣለዉ ኢለስ ዝኾነ ናይ ባዕለይ ኢንቨስቲጌሽን። ካብኡ እቲ ናይ ኢትዮጵያ ታሪክ፣ ናይ ኢትዮጵያ እንትን ትሪኦ ተለኹስ መሰረቱስ ኣብኡ ከባቢ እዩ። ካብኡ እዩ ዝምዘዝ። እወ። ሕዚ እዚኣቶም ብኡ ምኽንያት እዮም፣ ባህግን ትኹረትን እወ፣ ዝህብዎ። ኸዚ እቲ ናይ ትግራይ ልብል ሲ ዓሚቕ ሃፍቲ ምህላው፣ እዚስ ተራ ወግዒ ክመስል ክኾን ይኽእል። እቶም ናይ ገርዓልታ ሎጅ ይኹን ካልኦት ሎጃት እናዓበዩ ትኸዱ ተለዉ፣ እቲ ናይ ትግራይ ቱሪዝም ትልና ሃፍቲ ንዓበየ። ብዙሕ ኮይኑ፣ ብልዕሊኡ ግን ብዙሕ ሰብ ክመጽእ ዝኽእልስ ምልክታት እዮም እዚኣቶም። ስለዚ ቀዲምካ ምድላው ከዓ የድልዮ። ከምቲ ኣንቶ ንብሎ ዝነበርና ኣማራፅታት ድማ ኣይተሰኣኑን። ከም እነ ማይ ለሚን፣ ሓሸንገ ብዙሕ ኣለዉ ትግራይ። እዚኦም ንስኻ ትብሎም ኣለኻ፣ እሱ ኢሎም ቦልድ ኮይኖም ዝተፈለጡ እዮም። እዋ። ብዙሕ ለይተፈለጡ ኣዕዋፍ ኣለዋ። ኣብ ኢትዮጵያ ጥራሕ ዝርከባ ግን ኣብቲ ከባቢ ዘለዋ። እቲ ናይ መሬት ኣቀማምጣ ንብሎ ቶፖግራፊ። ከዚ ፍሉይ ዝኾኑ ምንቅስቃሳት ከዓ እኒአው። እዞም ናይ መንደር፣ ኣብ መንደር ምሕዳር ዝበሃል። ኣብ እንዳ ገባርስ ኣቲኻ ኣብኡ ምግቢ ትሰርሕ። ምኽንያቱ ከምቲ ኣንቶ ንብሎ ነበርና ቱሪዝም እንታይ ኮይኑ እኒኦ ምርኣይ ተይኮነስ ምንባር ዝብል ነገር። እዚ ከዓ ትግራይ ብጣዕሚ ምቹው እዩ። ናይ ክሊፍ ናይ ኮኽሕታት ናይ ምድያብ እዚኦም ትግራይ ብምሉኡ ጊፍትድ እዩ። እዚ ብጣዕሚ ነገር ሃይማኖት ኣሎ፣ ባህሊ ኣሎ፣ ላንድስኬፕ ኣሎ፣ ናይ ካልኦት ነገራት እውን ኣለውና። ዓብዪ ሃፍቲ ኣለዎ፣ ዓብዪ ፅቡቕ ነገር ከዓ ይመፅእ ኣሎ። ስለዚ ግን ምድላው የድልዮ እዩ፣ ምስራሕ የድልዮ እዩ። ግርም። መንእሰይ ክብሮም፣ ያው ኣብ ዘለካ ሰዓት ኣብ ተፃበበ ግዜ ቆፀሮ ክበካ ከለኹ ፍቓደኛ ኮይንካ፣ ያው ምስ ህዝበይ ሓሳብ ምልዋጥ እውን ሓደ ግቡኦ እዩ ኢልካ ወሲድካ፣ ተገዳስነት ተሪኢኻ፣ ንዊሕ ሰዓት ወሲደልካ፣ ግን ዓብዪ ነገር ስለ ዘካፈልካና ድማ፣ ሕዚ እውን ደጊመ ደጋጊመ ብሽም ትካል ብሮድካስቲንግ ኮርፖሬሽን ኢትዮጵያ፣ ከምኡ እውን ብሽም ተመልከትና የቐኒለይ ክብል ይደሊ። ካሊእ ግዜ ከዓ ብካሊእ ዛዕባ ከም እንራኸብ ተስፋ እገብር። የቐኒለይ። ብጣዕሚ የቐኒለይ። ኣነ እውን ኣብርሃም ዝና ኩለና ግዴታ እዩ። ስለዚ ንስኻትኩም እውን ዓዲምኩም ለለና ሓሳብ ከካፍል ተዓንቶ እውን ንብሎ ነበርና። ናይ ግንዛበ ምፍጣር ዝበሃል እዚኦም ኣጋጣሚታት ምጥቃም እዩ። እሱ ናተይ ግዴታ እውን ስለ ዝኾነ ንርድኦ እዩ ዝርድኦ ባይዘወይ ብዙሕ ችግር ስለ ዘለዎ። ስለዚ ኣነ እውን ተስፋይ ኣብዚ ኣብ ስቱድዮ ተረኺቡ ምሳኹም ሓሳብ ክለዋወጥ ዕድል ስለ ዝረኸብና ምስጋናይ ዓንቶ ኣብፂሐ እየ። ብኣኹም በዳይ እውን ዋላ ይሰማዕ ምስጋና ኣብፂሕኩም ከም ትኾኑ በዓል ተስፋ እየ። እሞ ኣብ ቀፃሊ ዓበይቲ ጉዳያት ሒዝና ብኻሊእ ዛዕባ ክንራኸብ ኢና። እንተ ሎሚ ግን ዓበይቲ ቁም ነገራት ረኺብኩም ከም ትኾኑ በዓል ሙሉእ ተስፋ እየ። ብተመሳሳሊ ኣብ ቀፃሊ ሰሙን ክንራኸብ ኢና። ሰላም።